ሰላም ክቡራት ተዓዘብቲ፣ ከመይ ቀኒኹም? ሰላም ቀኒኹም ክትኮኑ ሙሉእ ተስፋ እዩ። ሎሚ ሒዘልኩም መፂአ ዘለኹ ብዛዕባ ኣሌክሳንደር ኢሳቅ እዩ። ኣሌክሳንደር ብዕለት 21 ወርሒ 9 1999 ኣብ ሶልና ዝበሃል ከባቢ ስቶክሆልም ሃገረ ስወደን ተወሊዱ ምስ ሓዉ ሰነት ከዓ ዓብዩ። ስድራ ቤት ኣሌክሳንደር ካብ ኤርትራ ተሰዲዶም ኣብ ስወደን እዮም ኢዶም ሂቦም። ኣብኡ ተዓቒቦም ከዓ ማእከላይ ዝኾነ መነባብሮ ይነብሩ ነበሩ። ወላ እኳ ካብ ስደተኛታት ስድራ ይምፃእ እምበር ወላ ሓንቲ ከይፀገሞ ብስነ ስርዓት እዩ ተማሂሩ። ካብ ብንእሽኡ ድማ ጽቡቕ ትምህርቲ እዩ ክረክብ ክኢሉ። ከም ኩሉ ንእሽተይ ቆልዓ ትምህርቲ ካብ ንእስነቱ እኳ ተጀመረ፣ ኢሳቅ ግን ኩሉ ኣተኩሮ ኣብቲ ኣዝዩ ዝፈትዎን ዘፍቅሮን ዝኾነ ስፖርት ኩዕሶ እግሪ እዩ ነይሩ። እዚ ፍቕሪ ኩዕሶ ዘስተባህላ ጋንታታት ድማ ካብ ብንእሽቱ እናፈተነ ክዕድሞ ዝጀመራ። ወዲ 6 ዓመት ምስ ኮነ ብዙሓት ናይ ከባቢኡ ጋንታት ክመዝግብዎ እየን ዝጓያ ነይረን። ኣሌክሳንደር ከምቲ ዝጥለቦ ዝነበረ ብዙሕ ከይተዓበየ ኣበርቲዑ እዩ ዝሰርሕ ዝነበረ። ኣሌክሳንደር ኣብ ዝጉብዘሉ ዝነበረ ዕድመ ናይ ጎል ክእለቱ ክጎልሕ ጀሚሩ። ናይ ንእስነቱ ሄሮ መን ከም ዝኾነ ምስ ሓተቶ ድማ ዝላታን ኢብራሂሞቪች ከም ዝኾነ እዩ ሓቢሩ። እታ ኣብ ምዕባለ ንኣሽቱ ተጻወቲ ኣዝዩ ዓብዪ ኣበርክቶ ዘለዋ ጋንታ ዶርትመንድ ኣብ ጥሪ 2017 ንኣሌክሳንደር ኢሳቅ ጻውዒት ኣቕረበትሉ። እዛ ጋንታ ብዙሓት ንፉዓት ተጻወቲ ከም ተፍሪ እያ ትፍለጥ። ንኣብነት ጀይዶን ሳንቾ ምስ ዩናይትድ ዝጻወት ዘሎ፣ ኦስማን ደምበለ ምስ ባርሰሎና ዝጻወት ዘሎ፣ ኣሌክሳንደር ድማ ንስድርኡ ገዲፉ ናብ ጀርመን ክኸይድ መሪጹ። ኣብ ዶርትመንድ ምስ መጸ ኣሰልጣኒኡ ቶማስ ቱከል ዝበለጸ ተጻዋታይ ከም ዝኸውን ወላ ሓንቲ ጥርጣረ ከም ዘይብሉ እዩ ሓቢርዎ። ኣብታ ቀዳመይቲ ወቕቲ ድማ 2016-2017 DFB ፖካል ካፕ ምስ ዶርትመንድ ተዓዊቱ። ጽቡቕ ጸወታ እናንጸባረቐ ኣሰር በዓል ኦስማን ደምበለ ሌዋንዶውስኪ ሒዙ ይኸይድ ነበረ። ጽቡቕ ተመክሮ ንኽድልብ ናብ ክለብ ዊለም ቱ ብልቓሕ ተጸንቢሩ። ኣብታ ጋንታ ድማ ማሽን ናይ ጎል ኮይኑ። ኣብ ሰነ 2019 ናብ ሪያል ሶሴዳድ ከይዱ። ኣብ ቀዳመይቲ ጸወትኡ ድማ ጎል ኣመዝጊቡ። ኣብ 2011 ኣንጻር ኣላቨስ እናተጻወተ ሃትሪክ ሰሪሑ። እቲ ናይ መጀመርያ ስወደናዊ ኣብ ላሊጋ ሃትሪክ ዝሰርሐ ተጻዋታይ ድሕሪ 1949 ኮይኑ። ኣብ ነሓሰ 2022 ኣሌክስ ምስ ናይ እንግሊዛዊት ጋንታ ኒውካስል ብስዑዳውያን ሃብታማት ትውነን ጋንታ ተጸንቢሩ። ኣብ ቀዳመይቲ ጸወትኡ ምስ ሊቨርፑል ድማ ሓንቲ ጎል ኣመዝጊቡ። በዚ ህቡብ መንእሰይ ትግደሳ ኣዋልድ ክትህልዋ ስለ ትኽእላ ዓርኪ ኣላቶ ዶ የብሉን ኣጻሪናልክን መጺና ኣለና። በዚ ዝገበርና ሪሰርች ክሳብ ሕጂ ኣብ ኩዕሶ እዩ ከድህብ ቀንዩ፣ ክሳብ ሕጂ ዓርኪ የብሉን ኢልና ክንሕብረክን ንፈቱ። ክቡራት ተዓዘብቲ፣ ጽን ኢልኩም ሰማዕኩምኒ ኣዝየ ዘመስግነኩም። እዛ ቪድዮ ተፈቲኹማ ላይክ ግበሩ። ካልእ መዓልቲ እንታይ ዓይነት ቪድዮ ሒዘ ንኽመጽእ ወይ ድማ ዝኾነ ምዕባለ ክገብሮ እንደለኒ ነገር እንተልዩ ኣብ ኮመንት ጸሓፉለይ። ሳብስክራይብ ተዘይጌርኩም ከኣ ሳብስክራይብ ግበሩ። ክሳብ ካልእ መዓልቲ ብኻልእ መደብ ንራኸብ። ሰላም ቅነ።